ሰምዕና ከደኸ ስርቂ እኮ ስራሕ እኮ እዩ። ተተገኒኻ እዩ ሌብነት እምበሲ ስራሕ እዩ። ተረዲእኪ ድዩ? ካብ ለ ዝሮ ዝሮ እንዳዕልኻ እዚአን ጌርኪ ቤተክርስትያንና ከይትኸዲ። ኣብ ገዛ ጥራሕ ክትቀያየር እየን ዘን ጫማ። ካብ ቤተክርስትያን ዲኹም ትኸዮ? ሃለለ ደስ ኢልኪ ፈትኽዮ? ብእውነት። ኣማኒ? ካብ መላዕሊ ሓደ ደይም ገዛ ካልኣይ ኣብዚሕኻዮ። ዋየ። ወለላይ። በቃ፣ በቃ፣ ይኾና። ይኾና። ሃብሌኒ ማዕረ። ተሞችኪ? መን ነጊርካ ንልበይ? በቃ። ኣሊለኒ ክዩ ዓይንኻ ዓምቲ። ሀዚ። ኣይ። ሃለለይ። ሃለለይ። ደስ ኢልኪ? ማርያምን። እንታይ ማርያምን? ሃለለ ደስ ኢልኪ ፈትኽዮ? ብእውነት። ኣማኒ? ካብ መላዕሊ ሓደ ደይም ገዛ ካልኣይ ኣብዚሕኻዮ። ሰላም ሰላም ፋሚሊ ናይ ኣማን ነፂ ዩቲዩብ ቻናል ተኸታተልቲ ዝኾንኩም ቤተሰብ፣ ያው ሃመን ኢኹም? ንሕና ዳሕና ኢና፣ እግዚኣብሔር ይመስገን። ሎማዓንቲ ያው ፍልይ ለለ ቪድዮ ሒዘልኩም መፂአ እኒኦኹ ቤተሰብ። ፕራንክ ግዜ ኣይኮነ፣ ያው ዝረግነው ንሃለ ፕራንክ ለይ ቁም ነገር ለይ። ሃም ትሪእዎ ኣለኹም ወገነይ ስፒከር ግዛዕ እኒኦ ዝኾነ ሓድሽ ነገር ለኒ እዮ። እዚ ምስ ብሌን ኢኹም ትሪእዎ። ብቻ ሰርፕራይዝ እየ ገብራ ደልየ ብሌን እዮ። ሓድሽ ኣቕሓ እየ ገዚኤላ እኒኦኹ። ዝለ ሓድሽ ዘው ዝኾነ ነገር ለሎ ሓድሽ ቤተሰብ። ብቻ ግን ልብሌን ሻውርያ ትገብርላ ብዙሕ ተጸብየ እየ ዝሮ ዝሮ። እስካብ ትመጽእ እየ ተጸብየ እያ እኒኦኹ ፋሚሊ። እዚ ቪድዮ ያው እስካብ መጨረሻ ምሳና ርእይዎ ኢኹም። ኣብኡ ናሃለኹ ፕራንክ ገብራ እየ። ላይክ ኢልኩም ጀምርዎ። ያው እስካብ መጨረሻ እዚ ቪድዮ ተኸታተልዎ ኢኹም ቤተሰብ። ብሌኒ። ወለላይ። ቀርኪ። ኮፈል ኮፈል። ኣደመኒ። ስፒከር ገዚና። ነመን ወለላይ። ማርያምን። ገምቲ ሞና ጎሬት ደሞ። እንድዒ ኣየውረድ ስኻ ድኸይ ትእመን። ለሚኻ ኣምፂኻ ትኾን ደይ። ኣነ ለሚነ ደይ ለምፂ። እንድዒ ለኾነ ሓሲታ ከይትኾን። ከይድኻ ንስኻ። ፕራንክ እዩ ዘዕላልኻ። ክልኽልሽ ቅጭ መምፅኢ ትኽእል። እሺ ይቅርታ ኣየ፣ ይቅርታ ሾለላይ ማርያም። እሺ ይቅርታ ወይ። እሺ ነደመኒ። ንባዕልና ደይብለኪ ኣለኹ እያ፣ እታ ትናደካ። ማርያምን። ነገር የወለላይ፣ እንታይ ትልጠፍኒ ኣለኽላ ወይ ደሊ ርሕቕ ኢልኩም ኣዋግዕኒ። ኣይ፣ ማርያም ገዚእኻዮ ድዩ እሞ? እዎ፣ ገዚአ የወለላይ፣ ቁም ነገር ገዚአ ኣለኹ። እዚ ሓድሽ እዩ። ሓድሽ እዩ፣ እንታይ ሓድሽ ተለይ ይኾን ዶ እንትን ኢለኪ? ክልማ ማርያም። ደስ ክብልካ፣ ታማዕዊ። ፈቲኽዮ? እዎ። ማርያም። ማርያም። እዚ ዝኾነ ሰርፕራይዝ እኒአኪ ኢሎም መዓልቲ። ኣይ፣ ችድ ቀላል ኣይትኹኒ። ኣይትረኢ፣ ሰርፕራይዝ እዩ። እዚ ሓድሽ እዩ። ነገር። ለነገሩ ሓድሽ ምዃኑ እኮ ይፍለጥ እዩ። ግን እንታይ ድዩ? ገዚእኻለይ ድዩ? እዎ፣ ገዚአ ኣለኹ ወለላይ። ኣቲ ክንዲ ደስ ዝለክስ እንታይ እዩ ተቐዳዲ? ወለላይ። በቃ፣ በቃ፣ ይኾና፣ ይኾና። ሃብሌኒ ማዕረ። ተሞችኪ? መን ነጊርካ ንልበይ? በቃ፣ ገዚአ ኣለኺ ከይድብር ቴሌቪዥን ማያ ቀሲልና ንገዝእ ወለላይ። ኣይዋ፣ ቴሌቪዥን ማታ ክገብራ ከዛ ሞባይል ስለለለኪ ወለላይ። ፈትኽዮ? ብጣዕሚ መድሃኒ። ካሊእ ኢለኒ ክዩ ዓይንኻ ዓምቲ። እሞ ጻዕዳ ፈረስቲ ይኸውጽእ። ችግር የብሉ ኢሎም ኣንቲ ደስ ልልኒ ክዩ ብዙሓት እዮም እኒኦኺ። በቃ እዚኣ ንዘላለማ ናይ ናድያ። እዎ ናይ ናይ ዓይንኻ ዓምቲ ናዳሕና። ዓይንኻ ዓምቲ ወለላይ። ዓምቲ። እሺ። ቆላሕ ከይትበ ቆላሕ በል ቴሌ። ሞባይል ትደንጉ ደይ። እሺ። ካኻ ይቐርብ ከይደ ጸናሕካ እዩ። እንሓ ቆላሕ ከይትብሊ። ቆላሕ ከይትብሊ። እቸደ ህደ ልተናደካ ወለላይ ሲ። ሽሙ መቕረብ ከይዲ ዋላ ተኸሲንካ። ቆላሕ ከይትብሊ። ቆላሕ ከይትብሊ። ሀዚ ሓደ፣ ሓደ። ይቅርታ ባይ፣ ይቅርታ ሻማነይ። ክልተ፣ ሓደ። ባይ ሰለስተ። ክልተ፣ ሰለስተ። ዓይኒ ቆላሕ። ሰርፕራይዝ። ሃለለ። ኣይ። ሃለለ። ሃለለ። ደስ ኢልኪ? ማርያምን። እንታይ ማርያምን? ፍላት በቃ ደስ ኢሉ ለኪ ምስ ገዜ ኢልካ ዓለይ። ሃለለ። ኣይ፣ ከላይ ደይ። እንታይ ኮይነ እሞ? ኣነ። እዛ ሃመ ገይራ ሃምለ ትኾን ዶ? ሃለለ። ገዜ ኸለይ ድዩ ኢላ? ወለላይ። ሞክሬ እስቲ። ሞክሬ፣ ይኣኽለኪ ድያ፣ ይኣኽለኪ። ከመይ ኢልካ ትገዝእ? ኣቲ ወለላይ ሞክሬ ዳሕና። በስመ ኣብ፣ ማርያምን ደስ ኩሉ። መድኃኒዓለም። እንኪ። ፍላጥ እናደለኹ ሃውለላይ ደስ ኢልኪ? በቃ ልገርም። ማርያም ይገርም መድኃኒዓለም። ሃውለላይ ደስ ኢልኪ ፈትኽዮ? ብጣዕሚ። ብእውነት። ብጣዕሚ። ካብ መላእልካ ሓደ ዘይምገዛእ ካልእ ኣብዚሕካዮ። ችግር የብሉ ናይ ወለላይ ለኣኽ እንደ ገብረልክ ደሊ። የኾነ ባ ትኮርዮም ከ ክንዕቦ ከፈል እዩ። ሻቅኒ። ሎማዓንቲ በቃ ኣውደ ኣመትኪ ብሌኒ ማዕረ ደስ ይብል። ሃለለ ተመችኪ? ኣትየ ዋግዕ ንህደሊ። ገምቲ ክንደይ ሃም ዝገዛእኹ። ክንደይ ሃም ዝገዛእኹ ገምቲ። ክንደይ ሃም ቁፅሪ መን ነጊርካ? ጨጎራ ኣትዮ ሞኪረ ልኾለላይ። መን ነጊርካ ቁፅሪ? ካብዚ ጫማ ሓደ ከወሲደ ተመሳሳሊ ዓቂነ ገዚአ ልኻይ። ነገር በለ። ገምቲ ክንደይ ገዚአዮ? እዚኦም። ጠቕላላ። ጠቕላላ። ምስ እዚኣ ማለት እዩ። ምስ እዚ 10 ኣውፂእካ ዶ? ቢያንስ እዚኦም 500 ዝኾነ ሓደ። ተጋጊኻ። እዚኣ 900፣ 9000 ትኾን። እሞ ተጋጊኻ። ጠቕላላ ግምት ወፅእ። ጠቕላላ ግምት። ንገረኒ ባዕልኻ። ኣነ ክነግረካ ወለላይ። ንገረኒ። መጀመርያ እስኺ ገምቲ። እሺ ኣነ? ኣነማ፣ ኣይ እንድዒ፣ እንድዒ ንገረኒ ማርያምን። ሻግም ብጣዕሚ ደስ በሃልቲ ኩሎም። እዚ ክንደይ ዲኻ? ጠቕላላ 3000። 3000 ተውፂእካስ? 3000 ኣውፂአ። ልዕሊ 10 ኢኻ ተውፅእ ተገደ እዚኣ 9 እያ ትኸውን። 3000 የውፅእ ወለላይ። ና ሓራጅ። ንመን እዩ? ልዚ ጫማ ብቻ 3000 ዶ? ጠቕላላ ብሓራጅ ከ፣ ሓራጅ ከ ገዝእ። እንታይ ማለት ሓራጅ ዶ? ሓራጅ ማ በቃ ብጅምላ ዝኾኑ ቆልዑ ግኔና ተሸኪሞምና ከዱስ እንታይ ተሸኪሞም ልሽወጡና ነበሩ? ስፒከር ኩሉ ኣይ። ካብኡ ክንደይ ትሸጥዎ ኢለ። 6000 እዩ ኢሎምኒ። ካብኡ እንታይ እዩ ረኺሱ ግዛዕ ኢለ። ዝኾነ ባ ግዛዕ ኢለ። በቃ 6 እዩ ግዛዕ ኢሎምኒ፣ ያው ኣወራሪድካ? ኣወራሪደ ግዛዕ ጠቕላላ ክንደይ ገዚእካዮ ኩሉ? ትህብኒ ኢለዮም። በቃ ሰሪቖም እዮም ዝኾኑ፣ ኣይ ዙረ ናስርቂ እዩ እምበይ እንታይ ኢሎም ደስ ናይ ስርቂ ሞተር ከተምፀለይ። ናይ ስርቂ ድየ ዝጥቀም ኮይነ ኣነ? ታቲኪ እስኺ ይሰረቕ፣ ሓድሽ ይኹን ስታቲኪ። ይፈላለዩ። እንታይ ኮይኑ ንባዕልኻ ይፈላለ? ብቕርሽኻ ዝገዛእካዮ ባ ብቕርሸይ ሓሪፍ። እንደ ድሩ መን ደሂብኒ ወለለ? ናይ ስርቂ ኮይኑ እዩ፣ ዝተሰረቐስ ብርካሽ ኮይኑ ሂቦምኻ እኒኦ። ይኹን ታሞ ቲኪ እስኺ ምግዛእ እንድክትደሊ ገዚእልኺ። ዋ፣ ለይም ገዛእካ ለይም ሕሸኒ። ኣይ፣ ኣቲ ደስ ኢልክና ገርኪ ዋ፣ ነርኪ ደስ ይበለኒ ዋላ፣ ደስ ይበለኒ። ኣነ እኮ ጥዑይ እዩ መሲኒ፣ ድሩእ ለባ፣ ድሩእ ለሰብ ዚሕካዮም። ዋ። እንታይ ከብዝሖም? እንታይ ኮይኑ ኢልካ ኢኻ? ዋ፣ ክንደዚ ኢልካ ሲጀመር ፍላት ሓሙሽተ ልግዛእ ርእየ ይፈልጢ። ሓደ። ካልኣይ ለዚ ጥራስ ትሪኦ ኣለኻ ድኻ? ዝልገርም እሞ እኮ እዩ። በቃ ሂቦምኒ ሰሪቖሞ ይኹኑ ና እሞ ተሰረቐ እንታይ ኢልካ ተምፀለይ? እንታይ ኮይንኪ ኢኺ? ተሰረቐ መላሲ ድየ ኮይነ ኣነ? ታሞ ዲ ትግበሪ ምግባር እንድክትደሊ? እንታይ ኢለ ምግባር ደሊ በቃ ምግባር ሓድሽ እዩ። ደልሽኒ? ዝተሰረቐ ይኹን ሓድሽ እዩ። እዚ ገዚኤልኪ እኒኦኹ ሓድሽ እዩ። ሓቂ እንድሕር ኢለ 15,000 ገዚኤ እኒኦኹ በቃ ሓድሽ እዩ። እዚ ትገብርዮ ኢኺ። ትውዳእ። ሓቂ ንገረኒ። ሓቂ እዩ ሰሪቕካ በቃ። ኢልካ ሰሪቕካ እዩ። በቃ ሓድሽ እዩ እንታይ ኢለ ልሰርቆ? ሲጀመር እሶም ሰሪቖም ሂቦምኻ ማለት እኮ ኣይ፣ ሰሪቕካ ዝረ እንዶ ማለት። ዕዋይ ኣቲ ሃሙ ዝፍልስፍና ዝላየ ዋላ ፍልስፍና ከይትነግርና እዩ። ይኹን እዩ። ኖ፣ ኖ። ሰምዕና ከደኸ ስርቂ እኮ ስራሕ እኮ እዩ። ተተገኒኻ እዩ ሌብነት እምበሲ ስራሕ እዩ። ተረዲእኪ ድዩ? ካብኡ ለዝረ ዝረ እንዳዕልኻ እዚአን ጌርኪ ቤተክርስትያን ለ ከይትኸዲ። ኣብ ገዛ ጥራሕ ክትቀያየር እየን ዘን ጫማ። ካብ ቤተክርስትያን ዶ ከምፂእካዮ? ኣታ ኣነ ወሰድኪ ኣይ ቲፍተት ተብላ ተናደካሲ። እዚ ጌርክስ ቤተክርስትያን ከይትኸዲ። እሞ እንታይ ባ ቤተክርስትያን እንታይ እኒኦ ለጋኒ ምስዚ? እዚማ በቃ የቤተክርስትያን እንድን ለግንዮ በቃ ቤተክርስትያንስ ክስዕማ ግዛዕስ ካብኦም እዮም ሰሪቖሞ ልመስለኒ። እዩ ተቕዝፈኒ። ኣይ ኣትታ ክትቕዘፋ ጭራሽ ክሊዳ ዝተመለሰ ኣረጊት። እዩ። እዩ እግረይ። ኣይ ኣታ ክትኽን ለኸ? ጭራሽ ዝሰረቐ ኢኻ ትኸልልስ ካብ ቤተክርስትያን። ኣይ ኣትኪ ቤተክርስትያን ይኹን ክግዛዕሲ ዘውዝንዮሲ በቃ ትገብርዮ ኢኺ ቤተክርስትያን ግን ከይትስዕምሉ ወለለ። ብስሩ ግን ደስ ይሞልሰይ፣ በሃሊ። ብስሩ ሰይ ይሞልሰይ። ኣይ ውሰደሊ ኣታ ኢኻ ሃሚ ዝላ። ደይተሊ። ኣይ ኖ ኖ፣ ሃሞ ይትበል ይኾነ። ከዚ ገዚኤልካ ውሰደሊ። ኣነ ቅርሺ እንታይ ኢሎም ክምልሱለይ፣ ኣነ ኸ እንታይ ኢለ ክምልሰሎም ኣይ። ዋ፣ እሞ ደርብዮ ኺድ። ኪድ ደርብዮ ይብልከተኒ። እንታይ ኢለ ደርብዮ እዚኣ ደርብዮ ኣነስ? ውሰደለይ። ኣነ እንታይ ኢለ ኣይ ተሰረቐ ከይትሰሩ ግዛ እዮም ይገብር። መቐሰል ምጫወታ። ውሻይ እኮ ይትፈልጥ ድኻ? ኣይ ኣቲ ውሻይ ስለ ና ውሻይ ስኸ ኖ ኖ፣ ይተረድኒ። ዘን ጫማ እዚአን በቃ እሞ ኣብዚ ትገብርየን። ካልእ ሰብ ሃቦ ድሊ ከኣ ኣነ ይምልከተኒ እዚአን ውሰደለይ። እንታይ ክገብሮ ኣነ ዝተሰረቐ ውሰዶ። እርግጠኛ ውሰደለይ ዲኺ? ማርያምን መድሃኒኣለም ውሰዶ። ኣነ ነጊረካ እኒኦ ኣይመልሰልካይ። ከይትናስሒ። ኣይ፣ ኣይ፣ ቀስማን፣ ኣይ፣ ቀስማን ዋላ ከይትናስሒ። እንታይ ሞና ስርቂ ተሰሪርካ እዩ ኢልካ። ኣቲ ችድ ቀሰልካ። እዛ መን ኢኻ ዝተውፅሕኸዋ ታቲ ዘለካ? ታቲ ክትወስድ እሞ ዝተሰረቐ ግዘ ይኹን እዩ። ኣይ፣ እሞ ክወስደ ይኽእል እዩ። ለኣኽ እኮ ክብረተ ቢስ እኮ። ጭራሽ ዓራት ድዩ ኢላ። ድፋርካ ወደይ። ታቲ። ኣይ፣ ማርያም፣ እንታይ እዩ ወደይ? ጥቅመን ክላ ትገብርዮም ዲኺ? ትገብርዮም። ኣይገብርያ፣ ኣነስ ውሰዶ። ሃገር ኢና ስርቂ ልገብር። ወሽክም ኣነ ላፍ ዳኹንቲ ገዘ እየ ነይረ። ብእግረይ ክኸደ ይደልዩኒ ኢልካ። ናተይ ጸማም ገርኩ ሕማቕ እኮ፣ ሕማም እኮ እዩ። ችግር ሕማም የለን። ለለውን ትፈልጥ ዘን ዳሕና ቪድዮ ዳሕና ኣመራ። በቃ ክምልሶ እያ። መልሰዎ፣ ኣይደሊ ኣነ። ዝተሰረቐ እንታይ ኢለ ይገብር? ሓሊፍክሞ። ይሕለፈኒ። እዚ ይኹን ካሊእ ነገር ዝተሰረቐ ሰብ ይደሊ። እንታይ ክገብሮ እየ ኣነ ዝተሰረቐ? ጥራሕ እግሪ ክጃዕትል እየ ኸኣ። ይበል ይበል። ጥራሕ እግረይ ከይደ ዝተሰረቐ ገይረስ። እርግጠኛ ዲኺ እወ፣ ከይትናስሒ? እርግጠኛ ፈረቓ ይውሰደለይ ጥራይ። ከይትናስሒ እዚ ወደ ይደልየልካ። ደሓር ኣይትናስሒ። እንታይ ሓድሽ ትመስል ግን? ኣየ ቴኪሱ እዩ ሓድሽ እዩ ሓድሽ። እንድሕር ትደሊኺ ነቕርብ። ኣታ ሓወይ፣ በቃ ሰሪቑ ግዛዕ እዩ። መዓት ከይተውርደለይ። በቃ ቸል ተርፋስ ኣረጊ። ኖ፣ ኖ፣ ምእራግ ይኾነ፣ ምእራግ ይኾነ። በቃ፣ ዝተሰረቐ በቃ፣ ምሕማቕ እዩ። ክወስደ እዩ። ከይዱ ውሰዶ። ሃይ፣ ኣቐድም። ኣሰልና ኣትኸይትቐዲ ወሰኒ። ኣይ፣ ቀደም ቤት ኣትኖ ኣታ። ውሰዶ። ጽናሕ፣ እዚ ንኽድረልካ። እዚ ወደይ ሕራይ ሌባ። ይጥመኪ። ዓርኪ ሌባስ ሌባ። ከይዋዕክና። ሃይ፣ ሃይ፣ ዋዕኪ። ሃይ፣ ማ ድሕሪ ክኸደ ይኹን ሃቢል ከማን ትኸዮ። እሺ፣ ኣኽል መትኸል እያ። ሃይ፣ ከመ ኸዝጋ ትብለኻ ባኺ ድሞ። ተቕምጦ ዶ ሓቅኻ? ወላ ናይ ዓርኪ ከይደ ውሰደለይ። ፕራንክ ልገብረክ ኣለኹ፣ ደርሃ ቀሰላይ። እንታይ ፕራንክ? ፕራንክ እየ በቃ። እንታይ እዩ ፕራንክ? ዝምስራቕ ታሪክ ፕራንክ፣ ምግዛእካ ፕራንክ። ዝምስራቕ እዛ ፕራንክ ኮለለ። ሸስ ተሓጎሲ ግሙ። ማርያም። ፕራንክ ማርያም ከም ረፍቲ ገይረ። ኮለለ። ኮፍ በልለኻ። ትብለኒ ሓመድ፣ እንታይ ዘዲ ማርያምን? ሓቂ ኸዲ ገዚእካኒ ቢኻ፣ ኣዎ፣ እዚ ንዓኻ እዩ ኣዎ፣ መስረተይ። የሰረቕ፣ ኣታሊል ተሰረቐ ገዛ። እዚ ለና ይኺ። ጫማ። ውይ፣ ሕዝኻ። ብጣዕሚ። ግን ሰሪቐዮ እየ፣ በቃ፣ ሕዚ። ማርያም፣ እንታይ ኢለ መድኃኒዓለም፣ እንታይ ኢለ? ናይ ስርቂ ሕማቕ እዩ፣ የዕቢ። እሞ ስለ ስርቂ እስኸ ይትነግርኒ፣ በቃ፣ ሰሪቐዮ እየ። ኣይ፣ ወለላ፣ እንታይ ኮይኑ እባ? ከም ፍራንክ ትሰርቕ ይፈልጥ። እኮ፣ ማለት ከም ዘይትሰርቕ ይፈልጥ እየ፣ ከመይ ኢለ እየ? ኣግኒ፣ በቃ፣ ብርካሽ እኮ ኢለኪ፣ ሰሪቐ ዶ ኢለኪ። ሕዚ ግን ሰሪቐ ይበልኩኺ። ዋ፣ ኧረ ብርካሽ። ፋሚሊ ቁጥዑ ንገሩኒ፣ እንታይ ኢኻ ትብለኒ ኣለኻ? ነጊርካዮም ዲኻ? ትኽክለኛ ንቤት ገዚእኻ ድኻ ብርካሽ ድኻ ንስኻ እየ ብርካሽ እንተሰሪቕካዮ? በልፀ የሰረቕኩ እዩ። የተሰረቀ ግን ብርካሽ ሞት እዩ። ዝሮ እንድዒ ጥራይ ይሰረቕ እምበር ችግር የብሉን። ደሊኺ ኢኻ ዋላ ስርቂ ትኾንስ ደሊኺ ኣይ፣ ኢኻ። ስርቂ ቀንሳ ዋላ ይኹን ኣይበኻ። መድኃኒዓለም ዋላ ስርቂ ተትኾን እዮም ደለኺ፣ ግን ብርካሽ ተኾይኑ ግን ይደሊ እየ ተኣሲኒ። ሸለለ ገዚእልኪ እናንተ ብርካሽ። ቤት ኣሚሉ። ታኸይ ሰብ ክገዝእ ርእየ ይፈልጥ ሓሙሽተ ሽዱሽተ እዮ። ትለኽ ተኾይነ ኢለ ይገዘልኪ። ዋ፣ እንድዒ ሞት ኣማኽበል ኣነ ሳንድቤት ለይ ሞፅ ኢለ ሃሙ ቃልዋ እየ ሓሰብኩ ወይ። እንታይ ድዩ ምስ ምስራቅ ተናገር። ተታሒዝኒ እኮ እዩስ በዚሖም ንሓሙሽተ ኣይ፣ ኣትኸልዲ። ሰለስተ ክልተ ግዛዕ ኸው ጆካ። ይገዘለ ኢለ ነበርካ እምቢስ። ሓሙሽተ ጆካ፣ ዝኾነ ጆካ። ኣደንጊፅና። ወይ ማርያምን ግን ደስ ኢልኪ? ብቻ ፋሚሊ ምስራቅ የሰረቅኩዎ ዋይ። በቃ ሓድሽ ናዕላ እያ ገዚእላ እያ። ይብለቐስ ኢልና ንገዚእና። እስቲ ፅንሓ ንምረፃ፣ ንምረፃ። ኣሕዋተይ እስቲ ምረፃለይ። ኣትታ። ኣይና ቆንጆ። ሓዝማ፣ ሓዝ ሓንቲ። ኩሉ ቆንጆ እዩ ወለለ። ሓዝ፣ እዚኣ ኣላ። እሺ፣ ሰዶ፣ ካብኡ እዚኣ። ያው ፋሚሊ እስቲ እዚኤን። ኩሉ ደስ በሃሊ እዩ፣ ዊ፣ ዊ። ፋሚሊ ኸ ሓሙሽተ መን ደስ በሃሊ? ተናድ፣ ሃላላ፣ ደስ ኢልክ ዶ? ብጣዕሚ፣ ጀግና ዋይ። ሳሚ፣ ሳሚ ጥዕኺ። ኧረ ብጣዕሚ ይግበካ እዩ። ኦ፣ ፋሚሊ ብቻ ምስራቅ የሰረቕናዮ እዩ፣ ዞሮ ግን ድሬ እሳ ኢደይ ክሰብረንላ። ጭራሽ እስፊኸዮ። ኣነ ሓሙሽተ ገዜ ኢልኹ። ኧረ። የገዛ ኸይትብልና እዩ። ዞሮ ግን እዚ ህንዴ ውፅእሉ መሲልኪ? እዚኣ 9000። እዋ፣ 9። ጎበዝ። 95 እያ፣ 9 እያ። ግን ኣጋጣሚ እዚአን ለገምት። እዚአን ሰለስተ ኢኻ ዲኻ? እዚአን፣ ሰለስተ። እዚአን እሺ። ኣትክልቲ ሓሙሽተ እዩ። ኣረ? ውይ፣ ወደ ላይ። ዛዕ ኣቢልክን ንድረ። ዛዕ ኣቢለዮ። ናባር ሓቐለ ዛዕ ከዚ ሓደ ቻው። ወሰድካ። ከዚ ካብዚኦም ሓደ ኸ? ዳበይ። ዋ፣ እዚኦም መን ብስሩ በቃ፣ ሕዚ ንሓደ ወርሒ ቀለሱ ቆቢልከኒ፣ ካብ ክዳን፣ ጫማ ከሲና ድማ ንሸጠን። ካብኡ ባዕለን ከምዚ ጫማ የኽሰካ እኮ እዩ። እዎ፣ በቃ ቻው፣ ትውዳእ። ብቻ ፋሚሊ ሃሜር ኢኹሞ ማለት ተመችኩም ይኾን እዩ እዚ ክዳን። ክንደይ ሻዕ ፕራንክ ገብራ ኢለ እዩ፣ ዝሮ ዝሮ ግን የገዛ ኩላ ነይረ እስካ ሕዚ። ኣመራርጻ ርኢኽ ዶ? ሃለለ። ብጣዕሚ እዩ ዝመርጽ፣ ማርያም እዎ፣ ብጣዕሚ ብጣዕሚ እዩ ዝመርጽ ኣነ እኮ። ወለለ፣ ቁም ነገር። ምርጫኻ እሞ በቃ። ተመችኪ? ልገራርም በቃ። ደስ ኢልኪ? ብጣዕሚ። እዛ ስፒከር ለሞ ቦታ ተትሕዝያ ብትያ ችግር ትገርም። የብሊ፣ ቦታ ክትሕዛ ኣይድሕን። ባዕሊ ከጸጋጋዕ ማርያም። ኣይሕደገለይ። በለ ሕዚ ደገ እየ ነይረ ወለለ፣ ሕዚ ምሳሕ ቀርለይ ብጣዕሚ ጠሚኒ እኒኦ። ያው እዚኦም ለ ቤተክርስትያን ለ ጌርክዮን ኪድ ኢኸ ምሳሕ ዘኸ የለ ይቕለክ ኣለኸ። ኣይትቐልድ ኢደ። ምሳሕ የለይ። ኣይ። ይገዘልክ ኣለኹ ኢልካ ነገርካና ክሰርሕ ነይረ፣ ሕዚ ግን ኣይሰራሕኩን። ከይንባስ ወለለ። ምሳሕ ዳሕና ዳሕና ፕራንክ ክትገርኒ ሓሪፍክ ኣነ ዳይ ነቕሕልካ እየ። ነቕሒለ ኢሎም መዓልቲ ብቻ በቃ። ፋሚሊ፣ ና ሎማዓንቲ ቪድዮና እዚ ይመስል ነይሩ። ፕራንክ ለይ የኾነይ፣ ዝሮ ግን ንብረት የገዚእላ እኒሆ። ያው ለኻዲ ኢላ ሃም ጌርኩም ግዙ ለንስኩም ልሓትኩም ይኹኑ፣ ብጣዕሚ ደስታ ይፈጥረልካ። ብቻ ና ሎማዓንቲ ቪድዮና እዚ ይመስል ነይሩ። ያው ብካልእ ቪድዮ እስከ ንመፀኩም ሰላምኩም ብዝሕዝሕ የለልና። ቻዋት ቤተሰብ። ያው ፋሚሊ ግን ንገራን ኢኽን መን እያ ደስ ካብ ንበለትክን ንገራን ምእንቲ መጀመርያ መዓልቲ ሳ ክገብራ ፋሚሊ። ንደጋ። እወ ብቻ ፋሚሊ ሰላምኩም ብዝሕዝሕ ይበለልና። ላይክ፣ ሼር፣ ሳብስክራይብ ኣየውሓድ። ብላይክ ጀምሮ። ብካሊእ ቪድዮ ክስካዕ ንመፀኩም። ቻዋት ፋሚሊ። ፋሚሊ።